ሰላም ሰላም ተኸታተልቲ ናይዛ ቻናለይ፣ ከመይ ቀኒኹም? ከመይ ኣለኹም? ሳባ እየ። ናይ ሕጂ ሒዘ መፂአ ዘለኹ ቪድዮ ከመይ ጌርና ጥዕምቲ በርገር ኣብ ገዛና ክነዳሉ እተርኢ ቪድዮ እያ። ኣይ ሆፕ ክትፈትዋ። እቶም ሓደሽቲ ናይዛ ቻናለይ ትመፁ ዘለኹም ከዓ እንኳዕ ደሓን መፃኹም። ኣይ ሆፕ እዚ ቪድዮ ክትፈትዎ። ስለትከታተሉኒ ብጣዕሚ እንዳመስገንኩ ናብታ ቪድዮ ክሰግር እየ። ስለትከታተሉኒ ኣዝየ እንዳመስገንኩ፣ ሳብስክራይብ ዘይገበርኩም ትኾንኩም ሳብስክራይብ ግበሩለይ ኢኹም። Thank you so much። ሕራይ እምበኣር በርገር ክነዳሉ ኮይና መጀመርያ እቲ ንዕኡ ዘድሊ ነገራት ኣቐዲምና ክነዳልወልና ብውዑይ ክንቅርቦ ስለ ዘለና፣ ብመጀመርያ ዓቐነይ ድንሽ ኣዳልየ ኣለኹ። ቀሪፈ ከም ትሪእዎ ዘለኹም መቲረ ኣዳልየ ኣለኹ። እዚ ኣብ ዘይቲ ዘይጠብሶ ፍሪ ፍሪ ዝበለ ገይረ መቲረ ዘለኹ። ኣብ ኦቨን እየ ቶስት ክገብሮ ሓሲበ ዘለኹ። ኮዝ ዘይቲ ሞር ክበዝሕ ከሎ ፅቡቕ ስለ ዘይኮነ፣ ካብ ፍራይስ ቶስት ክኸውን ከሎ ንጥዕናና እውን ኣዝዩ ፅቡቕ ስለ ዝኾነ ቶስት ክገብሮ እየ። ናብ ኦቨን ምእታዊ ግን ቁሩብ ከፍልሐ እየ። ምብሳል ዘይኮነ ቁሩብ ኣፍኩስ ከም ዝብል ገይረ ከፍልሐ እየ። ጨው ክገብረሉ እየ። መቐረት ማእታን ክህብ ኣብ ውሽጢ ማእታን ክኣትዎ ጨው ኣብዚ ከሎ ክገብረሉ እየ ማለት እዩ። እዛ ድንሸይ ፈሊሓ ምስ ወደአት ቁርተይ ፈኺሱ ኢለ ምስ ሓሰብክዎ፣ ምብሳል ከም ዝነብስሎ ኣይኮነን ዝብል፣ ቁርተይ ፍኹስ ከም ዝብል ጌርና ኣብ ማይ ነብስሎ። ይኣኽሎ ኢለ ምስ ሓሰብኩ ካብቲ ማይ ውዕይ ከውፅኦ እየ። ኣውፅኤ ቁሩብ ዝሕል ምስ በለለይ ነቲ ናተይ ቀመማት ክገብረሉ እየ። መጀመርያ ተጠቂመሉ ዘለኹ ቀመም ኦሪጋኖ እዩ። ፅቡቕ ሽታ እዩ ዘለዎ። ኣብ ብዙሕ ነገራት ክንጥቀመሉ ንኽእል ኢና። ስፔሻሊ ፓስታ ክንሰርሕ ከለና ኦሪጋኖ ተጌርናሉ እቲ ስጎና ኣዝዩ ለውጢ እዩ ዝህብ። ስለዚ ኦሪጋኖ ክህልወና ናይስ እዩ ማለት እዩ። በዚ ኣጋጣሚ ስሞክድ ፓፕሪካ ከዓ ተጠቂመ ኣለኹ። እዚ ከዓ ከምዚ በርበረ ዓይነት እዩ፣ ግን ዝሕል ዝበለ ዘየቃፅል በርበረ ማለት እዩ። መቕረቱ ከዓ ጥዑም እዩ፣ ኣነ ይፈትዎ እየ። ኣብ ዝኾነ ኣብ ቺክን ኣብ ኤቭሪቲንግ ክንጥቀመሉ ንኽእል ኢና ማለት እዩ። እዚ ከዓ ፅቡቕ ቀመም እዩ ክህልወና። ፐርሰሜሎ፣ ሰዴኖ፣ ኣዝማሪኖ ዝሓዘ ቅመም። ካልእ ናይ ፃዕዳ ሽጉርቲ ሓሩጭ ከዓ ተጠቂመ ኣለኹ ማለት እዩ። እዚኣ ከዓ ኣዝያ ወሳኒ ኣብዛ ናተይ ድንሸይ ድገብራ መቐረቱ ኣዝዩ ወሳኒ ፅቡቕ እዩ ማለት እዩ። ከምቲ ኖርማል ፃዕዳ ሽጉርቲ ተጌርና ክብርትዕ ይኽእል እዩ፣ ግን ስስ ዝበለ መቐረት ዘለዎ። ቀፂለ ኩሉ ቀመማተይ ክሓዋውሰ እየ። ዘይቲ ከዓ ቁሩብ ክገብረሉ እየ። ኣነ ኣቮካዶ ኦይል ተጠቂመ ኣለኹ። ዘለና ኦይል ክንጥቀም ንኽእል ኢና። ድሕሪኡ ናብቲ መጥበሲ ኢለ ዝሓሰብኩ ባዴላይ ናብኡ ክግልብጦ እየ። ኣብኡ ከለኹ እዚ ጸሊም ተጠቂመ ዘለኹ መጥበሲ ሽቲ ኣሎ ዝጓሓፍ። እዚ ግን መመሊስና ክንጥቀመሉ ንኽእል ኢና። ሲሊኮን እዩ። ካብ ዝኾነ ኬሚካላት ከዓ ነፃ እዩ ማለት ዝኾነ ሕማቕ ነገራት ናብቲ መግብና ኣይሰደልናን እዩ ማለት እዩ። ጽቡቕ እዩ። ክንሓጽቦ ከለና ከዓ እዩ ዝኾነልና ማለት እዩ። ባዴላ ምፍሕፋሕ የድልየናን እዩ። ስቲክ ኣይገብርን እዩ። እቲ መግብና ከዓ ናብኡ ኣይላገብን እዩ። ስለዚ ናይስ እዩ ክህልወና ማለት እዩ። መመሊስና ሓጺብና ክንጥቀመሉ ስለ ንኽእል እዚኣ ካብኣ ከለኹ ክሕብረክን። ሰሪዐ ወዲኤ ኣለኹ። ናብቲ ኦቨን ከእትዎ እየ ማለት እዩ። ስኒት 50 ኣርሲነ ጸኒሐ ኣለኹ። ክሳብ እታ በርገር ዘዳልዋ ከዓ እዚ በሲሉ ክውድእ እዩ። ቀጺለ ከዓ ጥሑን ባኒ ከዳሉ እየ። ኣብ ስቶርስ ኣሎ ክንገዝኦ ንኽእል ኢና። ኣጋጣሚ ስለ ዘይነበረኒ ግን እዚ ተጠቂመ ኣለኹ። ኣነ ከመይ ገይረ ኣድሪቐ ከም ዝጥሕኖ ክርኢ። ባዴላ ኣርሲና፣ ባዴላና ዘይቲ ዝኾነ ነገር ኣይንገብረሉ ኢና። ነቲ ባንና በብሓደ ቀስ እንዳበልና እንዳገላበጥና ክንጠብሶ ኢና። ድርቕ ምስ በለልና እቲ ባኒ ኣውፂና ሽዑኡ ቁርጠይ ክሳብ ዝሕዝ ንፋስ ክንህቦ ኢና። ዝሕል ምስ በለለይ ከዓ ጣሕኒት ኢትየ ጥሒነዮ ኣለኹ። ስጋ ኣዳልየ ኣለኹ፣ እንቋቑሖ ከዓ ምስኡ ኣዳልየ ኣለኹ ማለት እዩ። ኣብ ዝሓለፈ ቪድዮ እውን ጠቒሰዮ ነይረ። ስጋ ክንገዝእ ከለና ኩሉ ሻዕ ግራስ ፈድ ርኢና ንጥቀም ማለት እዩ። ብዙሕ ነገራት ስለ ኢንጀክት ዝገብሩ ንጥዕናና ጽቡቕ ኣይኮነን። ስለዚ ክንገዝእ ከለና ስጋ ፕሊስ ኣንቢብኩም ትለበሉ ግራስ ፈድ ድብል ቤስት ንዓና ማለት እዩ። ነቲ ስጋይ ከቃምሞ ክጅምር ማለት እዩ። ሽጉርቲ ገይረ ኣለኹ፣ ጉዕ ከዓ ቁሩብ ገይረ ኣለኹ፣ ፍረሽ ጻዕዳ ሽጉርቲ ከዓ ተጠቂመ ኣለኹ ምስ ማለት እዩ። ሓንቲ እንቋቑሖ፣ ሸውዓተ ቅመማት፣ ኣዝማሪኖ፣ በርሰሜሎ፣ ሰዴኖ፣ ቅመም ዝተሓዋወሰ ብሓንሳብ፣ ጥሑን ባኒ፣ ንብምሉኡ ከዓ ክሓዋውሶ እየ። ሓዋዊሰ ምስ ወዳእኹ ነቲ ስጋይ ከቢብ ከቢብ ገይረ ናብ ናይ በርገር ቅርጺ ክቕይሮ እየ። ቀጺለ ሰላጣይ ከዳሉ በቲ ናይ ባኒ ዓቐን ገይረ ከዓ ክመትሮ እየ። ኮሚደረ ከዓ ንኸቢብ ክመትሮ እየ። ሽጉርተይ ንቁመት ክመትሮ እየ። ኤንድ ጉዕ ከዓ ቁሩብ ክገብር እየ። ንበርገር ዝኾን በቲ ናይ ባኒ ዓቐን ዝተቖረጸ ቺዝ ኣሎ። ኣነ ግን ኣጋጣሚ እዚ ኣብ ገዛይ ስለ ዝነበረኒ ጥቀም እየ ማለት እዩ። ከም ካልእ ኣብዚ ከም ሶስ ንጥቀመሉ ከዓ ሕን እዩ ዝብል ኣሎ። እዚ ዝተጣሕነ ስምስም እዩ፣ ብጣዕሚ ጥዑም መቐረት ዘለዎ፣ ንጥዕናና እውን ፅቡቅ ስለ ዝኾነ ከምዚ ተጠቂመ ኣለኹ ማለት እዩ። ባኒ ከዓ ኣዳልየና ኣለኹ። ካብኡ ቀፂለ ኣብዛ ባዴላይ ጠስሚ ክንገብር እየ ማለት እዩ። ጠስሚ ተጠቂመ ዘለኹ እውን ግራስ ፈድ ዝብል ጠስሚ እዩ። ኣብ ዋጋ እውን ብዙሕ ፍልልይ የብልና። ቁርቢ ዝውስኽ ቅርሺ ኣብቲ ቅርሺ እምበር ብዙሕ ፍልልይ የብሉን። ስለዚ ክንገዝእ ከለና ርኢና ኣንቢብና ንግዛእ ኢና። ጠስመይ ምስ መኸኻ ነቲ ስጋይ ኣዳልየ ዝፀናሕኩ ስጋ ኣምፅአ ቶስት ክገብሮ እየ ማለት እዩ። ኣብዚ ክጠብሶ እየ ማለት እዩ። ቀስ ገይረ እዚ ድስቲ ሓንሳብ ሂት ምስ ሓዘ ስለ ዝዕቅቦ ኣትሕት ከብላዮ ቀስ ኢሉ ማታን ክብስለለይ ክሳብ ውሽጡ እቲ ስጋ ከላይ ግዜ ክህቦ እየ ማለት እዩ። መኽደኒ ኣለዎ። በቲ መኽደኒ ገይረ ብላዕሊ ብደጊ ጥራይ ዘይኮነስ ብውሽጡ ማታን ክበስለለይ ሸፊነ ሰብ ግዜ ክህቦ እየ ማለት እዩ። ከምዚ ገይረ እንዳገላበጥኩ ከዓ ሳብ ኣኽሎ ኢለ ዝሓስብ የብስሎ ማለት እዩ። በሲሉ ክወርዱ ኢለ ምስ ሓሰብክዎ እቲ ናተይ ቺዝ ኣምፂአ ኣብ ልዕሊኡ ኮፍ ከብሎ እየ ማለት እዩ። መልቲ ክኸውን ከሎ ክመክኽ ማለት እዩ። እቲ ዘዳለኹ ባኒ ከዓ ኣምፂአ ኣብዚ ናይ ጠስመይ ቶስት ክገብሮ እየ። ገልቢጠ ኣብኡ ከም ዝጥበስ ክገብሮ እየ። እዚኣ ቀፂልና ናብታ ቤስት ፓርት መፂና ኣለና ማለት እዩ። ካብዚ ቀፂለ ናተይ ሶስ ዝተጣሕነ ስምስም ገይረሉ ኣለኹ ብታሕቲ። ኣዝዩ ጥዑም እዩ መቐረቱ። ዋላ ኣብ ሓማስ ክንገብሮ ንኽእል ኢና ሓዊስና፣ ብጣዕሚ ፅቡቅ እዩ። ካብኡ ከም ደስ ዝበለና ጌርና ሰርዖ ማለት እዩ። ሰላጣይ ክገብረለይ እየ፣ ኮሚደረይ ገይረ ጉዕ ይገብረለይ እየ። ከሎ እቲ ስጋ ከይመፅእ ከለኹ ኣዝዩ ፅቡቅ መልክዕ ሒዙ ኣሎ። ስጋይ ከዓ ኣምፅአ ኣለኹ። እታ ስጋይ ከዓ ብላዕሊ ገይረ ኣለኹ። ነዚኣ ትመስል በርገረይ። ድንሸይ ከዓ ኣብቲ ኦቨን ሴም ታይም ኣውፅአ ኣለኹ። ብውዑይ እዩ ሰርቭ ክገብሮ ስለ ዝደለኹ። ከምዛ ትሪእዋ ዘለኹም በርገረይ ነዚኣ ትመስል። ኣዝያ ደስ ተብል ንክትሪኣ፣ ንክትበልዓ ከዓ ጥዕምቲ፣ ጨንኡ ኩሉ ነገሩ በቃ እዚ ገዛ ብጣዕሚ ጥዑም ጨና እዩ ዝጨኑ ዘሎ። ሄልዚ ንክትበልዖ ከዓ ከምታ ካብ ኣብ ደገ ንበልዖ ዘይኮነ እንታይ እቲ ንፈልጦ ንጥዕናና ጠቃሚ ፕሮቲን ኣሕምልቲ ኣለዎ። ኩሉ ነገር ዝጠቕመና ነገራት ዘለዎ ዓይነት መግቢ እዩ። ዋላ ንደቅና ንኩሉ ነገሩ ፅቡቅ እዩ። ጃንክ ኣይኮነን። እቲ ኣብ ደገ ዝህቡና ብሕሱር ዝኾነ ነገራት ዝተሰርሐ ኣይኮነን። ስለዚ ኣብ ገዛና ሰሪሕና ኢዚ ዝኾነ ኣፎርዳብል ዝኾነ ነገር ጌርና፣ ስለዚ ኣብ ገዛኹም ሰሪሕኩም ተመገብዎ ኢኹም። ኣብ መወዳእታ ስለትከታተሉኒ ደጊመ እንዳመስገንኩ የቐንየለይ። ዝኾነ ሕቶ ርእይቶ ተለኩም ፀሓፉለይ ኢኹም። ዝኾነ ኢምፕሩቭ ክገብሮ ትደልይዎ ነገር እንተሎ ወይ ሓገዝ ንዓይ ዝኸውን ዝኾነ ነገር ፀሓፉለይ ኢኹም። የቐንየለይ። ሰሰናዩ ንዓኹም። ኣብ ዝበለ ስደት ይበሃል።